مزمور 144 እግዚአብሔር እምባይ ንዕዳወይ ውግእ ነጻብዒ ድማ ሰልፊ ዝመሃረ ይባረኽ ጸጋይ ዕርደይ እምባይ መድሓንየይ ዋልታይ እቲ ዝውከሎ ንህዝበይ ዘግዝኣለይ ንስኻ ኢኻ ኦ እግዚአብሔር ሰብ እንታዩ እትፈልጦ ወዲ ሰብ እንታዩ እትዝክሮ ሰብ ንትንፋስ ይመስል መዓልታቱ ከም ዝሓልፍ ጽላሎት እየን ኦ እግዚአብሔር ሰማያትካ ለጠቕ ኣቢልካ ውረድ ነኽራን ተንክዮም ሞ ክተክኽ መባርቕ ኣባርቕ እሞ በትኖ ፍላጻታትካ ወርዊርካ ኣሸብሮ ኣእዳውካ ካብ ላዕሊ ዘርግሕ ካብ ብርቱዕ ማያት ካብ ኢድ ውልድ ጓና ኣናግፈኒ ካብቶም ኣፎም ጥልመት ዝዛረቡ የማነይቲ ኢዶም ከዓ የማነይቲ ሓሶት ዝኾነት ባልሃኒ ኦ ኣምላኽ ሓድሽ መዝሙር እዝምረልካ 10 ብዘውታሩ በገና እውድሰካ ኣለኹ ንነገስታት ዓወት ዝሃብካ ንዳዊት ባርያኻ ካብ ክፉእ ሰይፊ ዘድሓንካ ንስኻ ኢኻ ካብ ኢድ ውልድ ጓና ኣፎም ጥልመት ዝዛረብ የማነይቲ ኢዶም የማነይቲ ሓሶት ዝኾነት ኣናግፈንን ባልሃንን ኣወዳትና ብጉብዝናኦም ከም ነዋሕቲ ኣትክልቲ ይኹኑ ኣዋልድና ከም እተሃንፃ ኣዳራሽ እተወቐረ ኣዕኑድ ኩርናዕ ይኾና ማዕኸናትና በብዓይነቱ እኽሊ ይምላእ ኣባጊዕና ኣብ መሮርና ኣሸሓትን ኣእላፋትን ይውለዳ ኣቡዕርና ኣጸቢቖም ይመንግዱ ኣብ ኣዳባባያትናስ መጥሓስን ምህዳምን ኣውያትን ኣይኹን ከምዚ ዝረክብ ህዝቢ ብፁዕ እዩ እቲ እግዚአብሔር ዝኣምላኹ ህዝቢ ብፁዕ እዩ ሃሌሉያ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ኣሜን